Оставить Буркина-Фасо, Зимбабве, Мали, Сомали, Центральноафриканской республики, Эритреи. ቭላድሚር ፑቲን ትማሊ ምስ መራሕቲ ሃገራት ኣፍሪካ ኣብ ሴንት ፒተርስበርግ ኣብ ዘካየድዎ ዋላ ኤርትራ ትርከበን 6 ሃገራት ኣፍሪካ ብጠቕላላ ካብ 25 ክሳብ 50 ሽሕ ቶን ዝበፅሕ ስርናይ ብነፃ ክልግሰለን ምዃኑ ሓቢሩ። ብፍላይ ኣብ ካልኣይ መዓልቲ ናይቲ ጉባኤ ናይ መራሕቲ ሃገራት ኣፍሪካ ፀቕጢ ተሪር ብምንባሩን መራሕቲ ኣፍሪካ ብከምዚ ዓይነት ውህደት ክንዲዚ ፀቕጢ ክገብሩ ክረኣዩ ናይ መጀመርያ ምዃኑ እውን ሮይተርስ ተብፂቡሎ። ኣብቲ ዋዕላ ካብ ናይ ኤርትራ ዝተፈለየ መልእኽቲ ዘስምዑ ናይ ኮንጎን ደቡብ ኣፍሪቃን ዝርከብዎም መራሕቲ ንፑቲን ዝሃብዎ መልእኽቲ በኣንጻሩ እቲ ኩናት ንኣፍሪቃ ስለዝፀልዋ ንሰላም ክፅውዑ መሰሎም ምዃኑ ብምጥቃስ ንሰላምን ምርግጋእን ቀዳምነት ሂቡ ክሰርሕን ናይ ሽምግልና ተራ ሒዞም ነቲ ኩናት ንኸቋርጡ ዘለዎም ቁርብነትን ገሊፆም። Оставить Буркина-Фасо.